ሰላም ሰላም ዝኸበርኩም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓውኹም ዓንዳት እየ። ንብምልእኹም ተኸታተልቲ ናይዚ ቻነል ሰላምን ጥዕናን እናተመነኹ፣ ንሎሚ ሒዘልኩም መፅየ ዘለኹ ፈፀጋ ኣብ ገጽ ብኸመይ ነጽሪ። ስለዚ ፈፀጋ ዘለዎ ስእሊ ኣብ ፎቶሾፕ ከተጽርዮ ከለኻ ብኸመይ ኢኻ ተጽርዮ? ወይ ድማ ኣብ ምጽራይ ዘሸግረኩም ሰባት ሎማዓንቲ ብሓደ ኮይና ክንርኢ ኢና ማለት እዩ። መጀመርያ እዚ ኤግዛምፕል ወይ ድማ ንፈተነ ኣቕሪበዮ ዘለኹ ስእሊ ብዝሒ ፈፀጋ ኣብ ገጽ ዘለዎ እዩ። መጀመርያ ነዛ ስእሊ ኮፒ ክንብላ ኢና ሓደ ግዜ። ሕጂ እንታይ ክንመርጽ ኢና? ፓች ቱል ክንመርጽ ኢና። ፓች ቱል ምስ ተጠቐምና፣ ሕጂ ብፓች ቱል ከምዚኣ ጌርና ጥቕልል ኣቢልና ናብቲ ነዛ ፈፀጋ እዚኣ ናብዚ ጽሩይ ክንስሕባ ኢና። ንገድፋ ሽዑ ትጸሪ ማለት እዩ። ከምዚኣ ጌርና እንዳሰሓብና ንኹለን ከምዚኣ ጌርና ንኹለን ከምዚኣ እንዳገበርና ብዓቕሊ ማለት እዩ። ከምዚኣ እንዳገበርና ከምዚኣ ጌርና ነጽርየን ማለት እዩ። ንኹለን ነዘን ነጠብጣብ ዘየድልያና ወይ ንሕና ዘይንደልየን ከምዚኣ ጌርና ንኣልየን። ኣሰልቻዊ ክኸውን ይኽእል እዩ፣ ግን እንድሕር ዳ እቲ ስእሊ ጽፉፍ ክኾነልካ ወይ ድማ ንስራሕ ደሊኻዮ ኣለኻ ዓቕሊ ይሓትት እዩ። ከምዚ ጌርና ምስ ኣጽረናዮ፣ ሕጂ ፍልልዩ ከርእየኩም እየ። ከምዚ ነይሩ፣ ከምዚ ጌርና ኣለና ማለት እዩ። ከምዚኣ ነይራ። ትሪእዎ ኣለኹም። ሕጂ ከምዚ ጌርና ኣጽሪና ኣለና። ከምዚ ነይሩ፣ ከምዚ። ሕጂ እንታይ ክንገብር ኢና? ናይ መወዳእታ ፊክስ ነቲ ምጽራይ ገጽ ብብራሽ ጌርና፣ ሚክሰር ብራሽ ጌርና ክንጥቀም ኢና ማለት እዩ። ሕጂ ቅድሚኡ ግን ዕቃበ ናይዚ ቴክስቸር ናይዚ ቆርበት ሕብርን ዕቃበ ናይቲ ቆርበትን ሃይ ኳሊቲን ክንሕሉ ኢና ማለት እዩ። ስለዚ ነዛ ኮፒ ዘላ እንደገና ካልኣይ ግዜ ኮፒ ክንገብራ ኢና። ሕጂ ነዛ ላዕለወይቲ እንታይ ክንገብራ ኢና? ሃይ ቴክስቸር፣ ነዚኣ ካልኣይቲ ድማ ሎው ኮለር። ስለዚ ኣብዛ እዋን እዚኣ ነዚኣ ሃይ ቴክስቸር ኣይተድልየናን ስለ ዝኾነት ንዓ ከነጥፍኣ ኢና። ነዚኣ ሎው ኮለር ጥራይ እንታይ ክንገብር ኢና? ፊልተር ክንከይድ ኢና። ብለር፣ ጎሽን ብለር። ስለዚ ኣብዚ ኣነ ኣብ ዚሮ ክንመልሶ ኢና። ስለዚ ነዚ እቲ ዝህበና ንሕና ደሊናዮ ዘለና ዓይነት ከም ማዕረ ክንደይ ለማጺ ክኾነልና ንደልዮ ዘለና እቲ ቆርበት። ስለዚ 7 ይኣኽላ ኢለ ኣለኹ ኣነ። ሕጂ ነዚኣ ኣጥፊናያ ዘለና ሃይ ቴክስቸር ክንውልዓ ኢና፣ ንጥቀመላ ስለ ደሊና ዘለና። ሰሌክት ንገብራ፣ ኣብ ኢሜጅ ክንመጽእ ኢና። ኣብ ኢሜጅ ምስ መጸና ኣብዚ ኣፕላይ ኢሜጅ ክንብሎ ኢና። ኣፕላይ ኢሜጅ ኣብዚ ማርጅን ዘሎ ሎው ክንቅይሮ ኢና። እዚ ማልቲፕሊኬሽን ዘሎ ድማ ሳብትራክት ክንቅይሮ ኢና። ስለዚ እዚ 228 እንተኾነ ጸገም የብሉን። ኦኬ ክንብላ ኢና። ስለዚ ኣብዚ መጺና ኣብዚ ኖርማል ዘሎ እንታይ ክንገብራ ኢና? ሊናር ላይት፣ ሊናር ላይት። ሕጂ ሊናር ላይት ምስ ቀየርናያ ነዛ ሃይ ቴክስቸር ከነጥፍኣ ኢና። ድሕሪኡ ኣብ ሎው ክንመጽእ ኢና። ሕጂ ናበይ ክንመጽእ ኢና? ነዚ ገጽ ኳሊቲ ኣብቲ ዝበልኩኹም ናይ መጀመርያ ሚክሰር ብራሽ ቱል መሪፅና ኣብዚ እንታይ ክንገብር ኢና? ነዚ ቆርበት ዝለመፀ ወይ ድማ ዝበለፀ ቀስ ኢልና ማለት እዩ። ምፅራይ ናይዚ ገፅ ወይ ድማ እቲ ሪታች ዝበሃል ኣብዚ እዩ ዝምርኮስ። ሕጂ ከተፅርያ ከለኻ ኣብዚኣ ካብ ብራሽ እያ ትምርኮስ። እታ ዝበለፀት ስራሕ ኣብዚኣ እያ። ሕጂ ከነስተባህለሉ ኣለና ከመይ ጌርካ ተፅሪ ማለት እዩ። ኣነ ይህወኽ ስለ ዘሎ ከይሕዘኩም እምበር እቲ ብራሽ እውን ኣብዚ ንኣብነት ከተንእሶ ኣለካ። ኣብዚ ውሽጢ ክትኣቲ ከለኻ ኣብዚ ምእንቲ ቅርፂ ናይቲ ቆርበት ከይትፅይቕ ማለት እዩ። ስለዚ ብራሽ እንዳነኣስካ ብራሽ እንዳዓበኻ ከከም እቲ ዓይነት ገፅ ክትከዶ ክትፅርዮ ይግባእ ማለት እዩ። በልኩም ኣብዚ ምጥንቃቕ የድሊ ማለት እዩ። እቲ ብራሽ ብኸመይ ኢኻ ትጥቀመሉ? ህድእ ኢልካ ቀስ ኢልካ ቀስ ኢልካ ኢኻ እቲ ፅባቐ ናይቲ ቆርበት ኣብዚ ክፅብቐልካ እንድሕር ኮይኑ ዓቕሊ ጌርካ ኣብዚ፣ እቲ ኣለኻኽያ ዓቕሊ ጌርካ እንድሕር ደኣ ትለኽዮ ኣለኻ ኮንካ ብጣዕሚ ውፅኢት ፅቡቕ ዝኾነ ውፅኢት እዩ ዝበካ ማለት እዩ። ስለዚ ከምዚ ጌርና ሃይ ሪታች ወይ ድማ ሃይ ኤንድ ሪታች ክንሰርሕ ንኽእል ኢና። ስለዚ እዛ ትሪእዋ ዘለኹም ስራሕና ኣብዚ ወዲእና ኣለና ማለት እዩ። ሽዑ ናብ ከለር ምትዕርራይ ክትከይድ ትኽእል ኢኻ። እቲ ከለር ከዓኒ ካልእ ግዜ ክንሪኦ ኢና ከመይ ጌርካ ከለር ተዕሪ። ሓፈሻዊ ንሎሚ ግን እቲ ምፅራይ ገፅ ስለ ዝኾነ እቲ ኣርእስትና እዚ ይመስል። ሕጂ እቲ ቴክስቸር ምስ ፈነናዮ ልክዕ እቲ ዘድልየካ ቤስት ዝኾነ ቅርፂ ናይቲ ሰብ ብጣዕሚ ደስ ዝብል ይኸውን ማለት እዩ። ትሪእዎ እቲ ቴክስቸር ዓቂብና ዝፀናሕና እንታይ ጠቂሙና? ነዚ ለማፅ ወይ ድማ ቆርብ ንክትሪኦ ናቹራል ደይመስል ወይ ድማ ባህርያዊ ደይመስል ቆርበት ባህርያዊ ይመስል፣ ብዘይ ፈፀጋ ባህርያዊ የምስሎ ማለት እዩ። ሕጂ እቲ ዝበለፀ ሪታች ይኾነልና ማለት እዩ፣ ወይ ድማ ዝበለፀ ኣፀራርያ ናይ ገፅ ይህልወና ማለት እዩ። ስለዚ መጀመርያ ነዚኣ ሰሌክት ክንብላ ኢና። እንደገና ኮንትሮል ብምስቃጥ ከዓ ነዚኣ ንክልቲአን ኣብ ምንታይ ክነእትዎ ኢና? ኣብ ሓደ ተኣሽሙ ክነእትዎ ኢና። ሕጂ ነዚኣ ክነጥፍኣ ከለና እቲ ፍልልይ ክንሪኦ ኢና። እቲ ፍልልይ ኣብዚኣ ፍልልይ ነይራ፣ ከምዚኣ ነይራ፣ ኣብዚኣ ቀይርናያ ማለት እዩ። ሕጂ እቲ ፍልልይ ሪኢኹም ኣለኹም። እዚ እቲ ዝበለፀ ስራሕ ኮይኑልና ኣሎ ማለት እዩ። ስለዚ ዝኸበርኩም ተኸታተልቲ ናይዚ ቻነል ናእሚ ቲች ፎቶግራፊ ስቱዲዮ፣ ኣብ ዝመፅእ ብኻልእ ትሕዝቶ ስጋብ ንራኸብ ሰሰላሙ ይቐንየለይ።